ኣብ ዙርያ ዓለም እትርከቡ ተኸታተልቲ ድምፂ ኣሜሪካ፣ እዚ ኣብ ዋሽንግተን ዲሲ ካብ ዝርከብ ስቱድዮና ብቐጥታ ዝቐርብ ዘሎ ናይ ፌስቡክ ዘተ እዩ። ኣሰናዳእን ኣቕራብን ናይዚ መደብ ገብረ ገብረ መድህን እየ። ናይ ዌብ ፕሮዲሰርና ዊንታ ኪዳነ እውን ምሳና ኣላ። ኣጋይሽና ኣቶ የማነ ካሳ ኣብ ዩኒቨርሲቲ መቐለ መምህር ሕገ መንግስቲ ካብ መቐለ፣ ሃፍቶም በርሀ ኣብ ማሕበራዊ ሚድያ ዝነጥፍ፣ ንሱ እውን ካብ ከተማ መቐለ፣ ከምኡ እውን ኣብዚ ኣብ ዋሽንግተን ዲሲን ከባቢኣን ዝነብር ኣክቲቪስት ነጋሲ በየነ ኣብ ስቱድዮ ምሳይ ኣሎ። ዝኸበርኩም ተኸታተልቲ፣ ሕቶታትኩም ለኣኹ፣ ርእይቶታትኩም እውን ሃቡ። ስልጡን ብዝኾነ ኣገባብ ተዘራረቡ፣ ሓሳብ ንሓሳብ ተለዋወጡ፣ ላይክን ሸርን ምግባር እውን ኣይትረስዑ። ኣጋይሽና ንግዜኹም የመስግን። መዘራረቢ ኣጀንዳና ኣብ ዝቕጽል ዓመት ኣብ ኢትዮጵያ ብዛዕባ ዝካየድ ሃገራዊ ምርጫ ዝምልከት እዩ። እሞ ኣብ ኢትዮጵያ ኣብ ዝቕጽል ዓመት ሃገራዊ ምርጫ ብእዋኑ ከም ዝካየድ ኢህወደግ ገሊጹ ኣሎ። ብዙሕ ሰብ ግን ኣብቲ ሃገር ብዘሎ ቅልውላው ምስኣን ሰላም ምርጫ ክካየድ እንተኾይኑ ጥርጣረ ኣለዎ። እቲ ምርጫ ሕገ መንግስቲ ብዝእዝዞን ብእዋኑ ክካየድ ይመስለኩም ዶ? ከመይ ኢልኩም ትሓስቡ ንስኻትኩም? ናብ ዝርዝር ነጥብታት ክንኣቱ ኢና፣ ግን ጥቕልል ብዝበለ መልስኹም ሃብሉ። ኣቶ የማነ፣ ካባኻ ክጅምር። ጽቡቕ። ያው ከም ዝፍለጥ፣ እዚ ምርጫ ብዝምልከት ማለት እዩ፣ ንንውሕ ዝበለ ኣዋርሕ ዓብዪ ዛዕባ ኮይኑ፣ መዘራረቢ ጉዳይ ኮይኑ ጸኒሑ እዩ። ክሳብ ኣብዚ ዝሓለፈ ሰሙን ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ መግለጺ ዝህቡ፣ እዚ ዝበሃል ኦፊሻላዊ ብዝኾነ መልክዑ እውን መግለጺ ተዋህበሉ ኣይነበረን። ዋላ ካብ ዜጋታትን ዝተፈላለዩ ፖለቲካዊ ውድባትን ዝተፈላለየ ሓሳብ ይካየድ ኣይካየድ ዝብል ዝጸንሐ እንተኾነ ማለት እዩ። ክካየድ ዶ ይኽእል ይመስል ሕዚ ብዘሎ ኩነታት ዝብል፣ ምናልባት ገብረ፣ ከም ኢህኣደግ ኣብ እዋኑ ክካየድ እዩ ዝብል ተወሲኑ ኣሎ ዝብል፣ ኣነ ከም ዝሰማዕክዎ ናይ ጠቅላይ ሚኒስትር ዶክተር ኣብይ ኣሕመድ ሓሳቦም ክካየድ እዩ ዝብል ኣይመስልን። ከም ኢህኣደግ ስራ ኣስፈጻሚ ዝተዘራረብናን ሓፈሻዊ ኩነታት ክካየድ ከም ዝኾነ እዩ ኢሎም እዮም ዘቐመጡ። ይኹን እምበር ቀጺሉ ዝዛረብዎ ሓሳብ ብዛዕባ ሕገ መንግስቲ ምምሕያሽ፣ ስለዚ ኣመሓይሽካ እቲ መረጻ ዝናወሐሉ ኩነታት ክህሉ ከም ዝኽእል ብዝጥቁም መልክዑ እዮም ተዛሪቦም እና ጽቡቕ። ናብቲ ሕገ መንግስቲ ናብኡ ክንኸይድ ኢና። ጥቕልል ብዝበለ ክካየድ ዶ ይመስለኩም ኣብ ዝብል፣ ሃፍቶም፣ ንስኻ እውን ርእይቶ ሃበሉ። እወ፣ ንዝሓለፉ ሓደ ዓመት ኣከባቢ ዝኸውን ናይ ቀጻሊ መረጻ ዝምልከት ነገራት ብቐረባ ይከታተል ነይረ። ክሳዕ እዛ ዝሓለፈት ሰሙን ብዘሎ ኣብ መሬት ብዘሎ ርድኢት መሰረት ቀጻሊ መረጻ ኣብ ግዜኡ ዝካየድ ኣይመስለንን። ጽቡቕ። ኣብዚ ስቱድዮና ኣብዚ ዘለኻ ኣቶ ነጋሲ ኸ ከመይ ኢኻ ትርእዮ? ይካየድ ዶ ይመስለካ? ኣነ ብቲ ለሎ ኩነታት ናይ ኢትዮጵያ፣ ዋላ ኣብቲ ሕገ መንግስቲ ምርጫ ክግበር ኣለዎ ተተባሃለ፣ ብኩነታት ኢትዮጵያ ሕዚ ብለላቶ፣ ምርጫ ንክካየድ ኣብቲ መሬት ዝተመቻቸ ኩነታት ኣሎ ኢለ ኣይግምት እየ ኣነ። ጽቡቕ። እሞ ክካየድ ዶ ከለዎ ኢልኩም ትሓስቡ? ሃፍቶም፣ ናባኻ ክመጽእ፣ እቲ ምርጫ ክካየድ ኣሎ? እወ፣ ክካየድ ኣለዎ ዝብል ጽኑዕ እምነት ኣለኒ። ኣብ ግዜኡ ክካየድ ኣለዎ ዝብል ጽኑዕ እምነት ኣለኒ። ግን እቲ ኣብ መሬት ዘሎ ኩነታት ኩሉ ክርእዮ ከለኹ፣ እስካዕ እታ ናይ ዝሓለፈ ሰሙን ናይ ቀዳማይ ሚኒስተር ኣብይ ዘረባ፣ ቀዲሙ እውን ብውልቀ ሰባት እውን ብውድባት ደረጃ እውን ዝዛረቡ ዝነበሩ ኩሉ ግምት ከእቱ ከለኹ፣ እቲ ዘሎ ነባራዊ ኩነታት ኣብ ግዜኡ ከም ዘይካየድ ዘመላኽቱ ነገራት እዮም ዝበዝሑ። ግን ድማ ክካየድ ኣለዎ፣ ኣብ ግዜኡ ክካየድ ኣለዎ ዝብል ጽኑዕ እምነት ግን ኣለኒ። ሃፍቶም፣ ኣስዕብ ኣቢለ፣ ከምቲ ትፈልጦ ኣብዚ ሰዓት እዚ ኣብ ኢትዮጵያ ኣዝዩ ከቢድ ዝኾነ ቅልውላው ኣሎ። ካብ ኣዲስ ኣበባ ናብተን ክልላት ዋና ከተማታት ዳርጋ እቲ ጉዕዞ ብነፈርቲ ይኸውን ከም ዘሎ እዩ ዝግለጽ ዘሎ። ሰባት ከም ድላዮም ኣብ ዘይዘዋወርሉ፣ ሰላም ኣብ ዘይተረጋገጸሉ ኩነታት ከመይ ዓይነት ምርጫ ክካየድ ይኽእል፣ ክካየድ ኣለዎ ኢልካ ሓሳብ ምሃብ ወይ ድማ ክካየድ ኣለዎ ኢልካ እምነት ምሓዝ ከመይ ክካየድ ኣለዎ? ኣብቲ ባይታ ብዘሎ ነባራዊ ኩነታት ወይ ወድዓዊ ኩነታት ከመይ ክኸውን ይኽእል? ሃብቶም ቀጽለልና። እወ፣ ጽቡቕ። ያው ዞሮ ዞሮ ክልተ ኣማራፂ እዩ ዘሎ፣ እቲ መረፃ ምክያድን ዘይምክያድን ክልቲኦን ኣማራፂ እዩ ዘሎ። መጀመርያ ዘሎ ኩነታት ክንሪኦ ከለና ሕዚ ኣብ ክልቲኡ ኣማራፂ እቲ ዝወሓደ ካዥዋሊቲ፣ እቲ ዝወሓደ ሳዕቤን ከስዕብ ዝኽእል ኣማራፂ ምምራፅ እዩ። ዞሮ ዞሮ ናብ ዝርዝር እንድሕር ክኣቱ ተኾይነ ሕዚ እውን እቲ መረፃ ንምክያድ ዘኽእል ኩነታት ሙሉእ ብሙሉእ የለን በሃላይ ኣይኮንኩን። ብዝተወሰነ መልክዑ እቲ ሕዚ ኣብ ስልጣን ዘሎ ፌደራል መንግስቲ እቲ ሕገ መንግስቲ ኣኽቢሩ ዝኽእል ይፈልጥ እዩ። እዚ እውን ሙሉእ ብሙሉእ ዝተጠንቀቐ ኣይኮነን። ግን ናይ ፌደራል መንግስቲ ኣካይዳ እቲ መረፃ ኣብ ግዜኡ ጌርካ ነቲ ናይ ህዝቢ መሰል ክኽበር ምግባር ዘይኮነ፣ ነቲ መረፃ ብምንዋሕ ኣንተ ከምዛ የማነ ዝበላ ከምቲ ቴንደንሲ ወይ ድሌት ስለ ዘለዎ እምበር፣ ሕዚ እቲ ዘሎ ኩነታት ሕገ መንግስቲ ብምኽባር፣ ሕጊ ክኽበር ብምግባር፣ እቲ ዘሎ ብምቕናስ መረፃ ክካየደሉ ዝኽእል ሚኒት ምፍጣር ይከኣል እዩ። እቶም ኣብዝሓ ኣብ ኢትዮጵያ ሕዚ እውን ዝረኣዩ ዘለዉ ጎንፅታት ኣብዝሕኦም ሕገ መንግስቲ ብዘይምኽባር ዝተፈጥሩ እዮም። ኣብዚ ሕዚ ዘሎ ኩነታት ልክዕ ከምቲ ዝበልካዮ ዳርጋ ክልተ ልዕሊ ሰለስተ ዝኾነ ናይ ኢትዮጵያ ክፍሊ ኣብ ወታደራዊ ኮማንድ ፖስት እዩ ዘሎ፣ ኢንዳይሬክትሊ ብተዘዋዋሪ ካብ ቦታ ናብ ቦታ ብቐሊሉ ምጉዓዝ ኣይተኻእለን። ይትረፍ ዶ መረፃ ናይ ቆፀራ ህዝቢ እኳ ንምክያድ ዘኽእል ታብሌት ምዝርጋሕ ኣይተኻእለን። ይርድአኒ። ግን እዚታት እውን እዚ ተፈጢሩ ዘሎ ጎንፅታት እውን ዝተፈጠሩ ዋና ምኽንያት ሕገ መንግስቲ ክኽበር ዝኽእል ፌደራል ገቨርንመንት ዘይምህላው እዩ። ሕዚ እውን እቲ ብፅሩይ ተለጢፉ ንዓመታ ከባቢ ናይ መረፃ ተመረፅትን መረፅትን ምዝገባ ቅድሚ ክጅመረሉ ዝግብኦ ግዜ ቅድሚ ምብፅሑን እቲ ሕዚ ስልጣን ዘሎ መንግስቲ ኢሚዲየትሊ ዝዓበየ ሳዕቤን ንዘይምምፃእ ሓሲቡ ኢሚዲየትሊ ሕገ መንግስቲ ተኸቢሩ መረፃ ክካየደሉ ዝኽእል ሚኒት መስፈርቲ ክነጥፍ ኣለዎ እዩ ዝብል። ፅቡቕ። የቐንየለይ ሃፍቶም። ኣቶ ነጋሲ፣ ኣብቲ ባይታ እዚ ምርጫ ንምክያድ ዘኽእል ኩነታት የለን ዝበልካሉ፣ ንምንታይ እዩ እቲ ምርጫ ክናዋሕ ኣለዎ ዝብል እምነት ዘለካ? እወ፣ መጀመርያ እንታይ እዩ እቲ ቅድሚ ሕዚ ዝግበር ነበረ ምርጫ ለንእሽተይ ተረኣናዮ ፅቡቕ እዩ። ምርጫ ማለት እንታይ እዩ? ክልተ ነገር፣ ካብ ክልተ ነገር ለዓቐብ፣ ካብ ክልተ ዝበዝሐ ኣማራፂ ክህልየካ ተሎ፣ እዚ ዶ ይሕሸካ ወይ እዚ ይሕሸካ ዝብል እዩ። እዚ ነገር እዚ ለምሳሌ ኣብ ሓደ ሓደ ክልላት ተሪእና፣ ሓደ ፓርቲ ጥራይ እዩ እቲ ኩሉ ነገር ልውንኖ፣ ሓደ እሱ እዩ። ካልኣይ እቲ ናይ ፀጥታ ኩነታት፣ ለምሳሌ ሕዚ ናይ ሃገራዊ ዝኾኑ ፓርትታት ኣብ ኢትዮጵያ ኩሉ ዘይሮም ሓሳቦም ነቲ ህዝቢ ኣኪቦም ናይ ምክፋል ዓቕሚ የለይ። ስለዚ እቲ ሓንቲ ዝሓለፈ ሃፍቶም ይመስለኒ ዝጠቐሳ፣ እቲ ናይ ህዝቢ ቆፀራ እኳ ንባዕሉ ተናዊሑ ኣሎ። ህዝቢ ቆፂርካ ንምቑፃሪ እቲ ምርጫ ብጣዕሚ ዝኸበደ እዩ። ስለዚ እቲ ህዝቢ ቆፀራ ተኮይኑ ሓደ ክልተ ሰለስተ ኢልካ ቆፂርካ ሓደ ግዜ ዛትስ ኢት ኣብኡ ኢኻ ትዓርፍ። ኣብ ምርጫ ግን ብዙሕ ነገር ኣሎ። ለምሳሌ ሓደ እቲ ፓርቲታት ከይዶም ብነፃ ማለት እዩ። ሕዚ ሕገ መንግስቲ፣ ሕገ መንግስቲ ንብል ኣለና። እቲ ሕገ መንግስቲ እኮ ለምሳሌ እንታይ እዩ ልብል፣ ኣብቲ ናይ ግለሰባት መብቲ ክንግር ተሎ ኣብ ምርጫ ግዜ ልደለዮ ፓርቲ ናይ ምምራፅ መብቲ እኒአዎ። ኣብ ልደለዮ ናይ ፖለቲካ ፓርቲ ኣባል ክኾን መብቲ ኣለዎ። ብነፃነት ሓሳቡ ክገልፅ ክኽእል ኣለዎ። ብዙሕ መብትታት ይህበካ እዩ። ግን ኣብቲ መሬት ኩነታት ዋላ ኣብቲ ሕዚ ሰላም እዩ ልበሃል ትግራይ ለተርኢናዮ፣ እዘን ነገራት እዚአን ዝተማልኣ ይኾነ። ነቶም ለለዉ ፓርቲታት ኣብ ውሽጢ ናይ ብሄራዊ ፓርቲታት ከም ዓረና ልመሰለ ወይ ከም ታንድ ልመሰለ ኣብ ንከይንቀሳቐሱ ልግበር ዓፈናታት እዩ እኒኦ። እና ሓደ ሓይሊ እንድሕር ወኒንዎ ምርጫ ንህዝቢ ሂበ እየ ኢልካ ዲሞክራሲ ኣንጊሰ እየ ክትብለሉ ለይትኽእል ደረጃ ኢና ለለና እዩ ሕዚ። ፅቡቕ። ኣቶ የማነ ካሳ፣ እዚ ሕገ መንግስቲ ኢትዮጵያ ብዛዕባ ምርጫ እንታይ እዩ ዝብል? ክናዋሕ ከም ዝኽእል ዝገልፅ ዓንቀፅ ወይ ዝገልፅ ኩነታት ዶ ኣሎ? እንታይ እዩ ዝብል? ድርብ ኣቢልካ እውን ክናዋሕ ዶ ወይስ ኣብ እዋኑ ክካየድ ኣለዎ ዝብል እውን ናትካ ርእይቶ እውን ክትበና ትኽእል። እቲ ሕጊ እንታይ እዩ ዝብል፣ ካብኡ ድማ ርእይቶታትካ። እቲ ሕጊ ግልፂ እዩ። ያው መንግስቲ ዝምስርት ኣብ ፓርላማ ኣብላጫ ድምፂ ዝሓዘ ፖለቲካዊ ውድብ ወይም ደሞ ኮኣሊሽን ፈጢሮም ኣብላጫ ድምፂ ወይም ወንበር ኣብቲ ፓርላማ ዝሓዙ ፖለቲካዊ ውድባት መንግስቲ ይምስርቱ እዩ ዝብል። ስለዚ ብመሰረቱ ቤት ምኽሪ ተወከልቲ ህዝቢ ዝኸውን ዘሎ እቲ ፓርላማ ማለት እዩ። ስለዚ ኣብ ዓንቀፅ 58 ንኡስ ዓንቀፅ 3 ሕገ መንግስቲ ብግልፂ ተቐሚጥዎ እዩ። ምርጫ ክካየድ ዝኽእል፣ ምርጫ ክካየድ ከም ዘለዎ፣ እዚ ድማ ሓደ ፓርላማ ናይ ስራሕ ዘመኑ 5 ዓመት ከም ዝኾነ፣ እዚኣ ናይ ስራሕ ዘመኑ ናይቲ ፓርላማ ቅድሚ ምውዳኣ ቅድሚ ሓደ ወርሒ ደሞ እቲ ቀፃሊ ኣብ ስልጣን ዝወፅእ ፖለቲካዊ ውድብ ንምፍላይ መረፃ ተኻይዱ ይንፀር ኢሉ ግልፂ እዩ ዘቕምጥ። ካብዚ ወፃኢ ምንም ዓይነት ዝኾነ ይኹን መረፃ ናይ ምንዋሕ ዘቐመጠሉ ኩነታት የለን። ምናልባት ኣብዚ ሓደ ኮንሰፕቹዋሊ ክንሪኦ ዝግበአና ነገር ማለት እዩ፣ ምርጫ ምንዋሕን ናይ ፓርላማ ስራሕ ዘመን ምንዋሕን ዝተወቃቅዐ ኮይኑ ክቐርብ እዩ ዝግበር ዘሎ። ሕዚ መረፃ ተናዊሕኻ መረፃ ምንዋሕ ማለት ምምሕያሽ ዝብል እውን ዘምፅዋ ጠቅላይ ሚኒስትር ዶክተር ኣብይ ኣሕመድ ክተመሓይሽ ከለኻ ንኣብነት ናይ መረፃ ናይ ስራሕ ናይ ቤት ምኽሪ ተወከልቲ ህዝቢ ናይ ስራሕ ዘመን ናይ ፓርላማ ን5 ዓመት እዩ ዘሎ። ስለዚ 6 ዓመት ይኹን ኢልካ ክተመሓይሽ ትኽእል ኢኻ ሕገ መንግስቲ። እዚ ግን ሲስተም ኢኻ ተመሓይሽ ዘለኻ፣ ናይ ስራሕ ዘመን ኢኻ ተመሓይሽ ዘለኻ እምበር መረፃ ኣይኮንካን፣ ናይ መረፃ ግዜ ኣይኮንካን ተናውሕ ዘለኻ። ስለዚ እዚ ኮንሰፕቹዋሊ ኢለ እቲ ሕገ መንግስቲ ግን ዕፁው እዩ ዘሎ። መረፃ ከመይ ክናዋሕ ከም ዝኽእል ምንም ዓይነት ዝብሎ ምኽንያት የለን። ናብ እዚ ብዛዕባ መረፃ ስለ ዘልዐልና እምበር ኣብዚ ዓመት እዚ ዶክተር ኣብይ ኣሕመድ ናብ ስልጣን ካብ ዝመፁ ጀሚሮም ሕገ መንግስታዊ ገደብ ናይ ግዜ ገደባት ዝተጠሓሱ ተቆፂርና ብዙሓት እዮም። ኮንስቲቱሽናል ዴድላይንስ ዝበሃሉ ንኣብነት ዓንቶ ነጋሲ እውን ኣልዒልዎ ነይሩ። ህዝቢ ቆፀራ ኣይተገበረን ዘሎ። ኣብ ሲዳማ እውን ዝኩሉ ለውጢ ናይ ሰላም ፀገም ተፈጢሩ ዘሎ እቲ ዝቐረበ ሕቶ ሪፈረንደም which ምርጫ ቦርድ እዩ ዘካይዶ። እሱ እውን ሓደ ዓመት እዩ ዝብል ሕገ መንግስቲ። እዚ እውን ብግዜኡ ክግበር ኣይተገበረን። ናይ ኣዲስ ኣበባን ናይ ድሬዳዋን ኣብያተ ምኽሪ እውን መረፃ ዝግበረሉ ኩነታት ንክናዋሕ ተገይሩ ኣሎ። ሕዚ እውን ደሞ ተመሊስና ኣብ ተመሳሳሊ ኩነታት ኢና ዘለና። ኩሉ ብምንዋሕ ኢና ንውድኦ ኣለና። ስለዚ ፀገም ክትህሉ ትኽእል እያ ዓዲ። ናይ ፖለቲካዊ ፀገማት፣ ናይ ሰላም ፀገም ክህሉ ይኽእል እዩ። እዚኦም ንምፍታሕ ኢኻ ትሰርሕ ዘለካ። ሓደ ዓመት ጌርና ኣለና፣ ሓደ ዓመት ኣለና። ኣብ ክንዲ እዞም ፀገማት ናይታ ሃገር ሰላምን ድሕንነትን ምርግጋዕን ክህሉ ኣብ ክንዲ ምስራሕ፣ ናይ ሕጊ ልዕልና ክኽበር ኣብ ክንዲ ምስራሕ፣ ኣቐዲምካ ገና እናሃለወ ምርጫ ይካየድ ዶ ኣይካየድን ዝብል ኣጀንዳ ተፀሚድና፣ ካብኡ ቀፂሉ ድሞ ሰላም ኣብ ክንዲ ምርግጋዕ ሰላም ዝዘርጉ ስራሕትታት እናተሰርሑ እዮም ፀኒሖም። ነጋሲ ዘልዐሎ ኣሎ። ንኣብነት ፖለቲካዊ ውድባት እዚ ግልፂ እዩ። ቅድሚ ሕዚ ዝግበሩ ዝነበሩ መረፃታት ኩሎም ፖለቲካዊ ውድባት ነፃ ኮይኖም ዝወዳደርሉ ስርዓት ነይሩ ኢልካ ንምግላፅ ከቢድ እዩ። ያው ኢህወዴግ ዝዓብለሎ ናይ ምርጫ ኩነታት ዝነበረ፣ ዝሓለፈ መረፃ ደሞ ዳርጋ 100 ፐርሰንት ቤት ምኽሪ ኢህወዴግ ዝተቆፃፀረሉ ኩነታት እዩ ነይሩ። ናይ ሰብኣዊ መሰላት ከምኡ ዲሞክራሲያዊ መሰላት ፀገማት እውን ከም ዝነበረ ዋላ ብፓርቲ ደረጃ እውን ዝከሓዶ ጉዳይ ኣይኮነን። ኣብዚ ግን ክንሪኦ ዘለና ፀገማት ኣለዉ። ዝፀንሑን ሕዚ ዝተፈጠሩ፣ ዝፀንሑ ዝብሎም ናይ ዲሞክራሲ፣ ናይ ሰብኣዊ መሰላት፣ ናይ ተቃወምቲ ፖለቲካዊ ውድባት ነፃ ኮይኖም ናይ ክሰርሑ ናይ ምግባር ኩነታት ዝፀንሑ ፀገማትና ሕዱር ሕማማት እዮም። ኣብዚ ሕዚ ሰዓት ዝተፈጠሩ እውን፣ ኣብዚ ዓመት ዝተፈጠሩ ናይ ሰላምን ምርግጋዕን ፀገማት እውን ኣለዉ። እዚኦም ምፍታሕን መረፃ ምግባርን ዘይምግባርን ዝተፈላለዩ እዮም። ፖለቲካዊ ውድባት ነፃ ኮይኖም ክንቀሳቀሱ ምግባር ባይ ዘ ወይ ሕዚ ዝፍጠር ኣይኮነን። መዓዝ እዩ ከምኡ ተይልና እኮ ን10 20 ዓመት እውን ንፅበ ኢና ማለት እዩ። ምርጫ ቦርድ ገለልተኛ ክኾን ምግባር ማለት መዓዝ እዩ ክኾን? እዚ መረፃ እዚ ስለ ዝተናውሐ ብ2 3 ዓመት ገለልተኛ ክኾን ድዩ? ዲሞክራሲያዊ ባህልና፣ ናይ ሰብኣዊ መሰላት ኩነታት፣ ሰብኣዊ መሰል ኮሚሽን ተጠናኺሩ ከረጋግፅ፣ ኣብያተ ፍርዲ ከፈፅሙ፣ እዚ ምርጫ ብምንዋሕ ኣይኮነን። ዲሞክራሲ ቀስ ብቀስ ዝኸይድ እዩ። ስለዚ እቲ መረፃ ክካየድ ኣለዎ እዩ። ምክንያቱ መረፃ ናይ መወዳእታ ኣይኮነን። ነገር ግን ሪፐብሊካን ዝኾነ ጋቨርንመንት ዘሎ ሕገ መንግስትና ኢትዮጵያ ፌደራል ዲሞክራቲክ ሪፐብሊክ ኦፍ ኢትዮጵያ እዩ። እቲ ሪፐብሊካን ዝኾነ እዩ ኣብ ስልጣን ክፀንሕ ዝኽእል። ተዘይተመሪፁ ምንም ዓይነት መንገዲ ሌጂቲመሲ ሃልይዎ፣ ዜጋታት ዝሕዝ ዘሎ ሰላምን ምርግጋዕን እውን ከረጋግዕ እኮ ይኽእል እዩ። መረፃ እንድሕር ዘይተገበረ እኮ እቲ ቤት ምኽሪ እኮ ኣይተመረፀን። 5 ዓመት ተመሪፁ ወዲኡ ኣሎ። ፅቡቅ። ኣስቸኳይ ግዜ ኣዋጅ ባዕሉ ምእዋጅ ኣፀጋሚ ዝኾነሉ ኩነታት። ፅቡቅ። ስለዚ ኣፀጋሚ ኩነታት ኣሎ። ተዝግበር እቶም ዘለዉ ፀገማት ክቕንሱ እዮም። ተዘይተገይሩ ግን ፀገም እናገዘፈ ናብ ዘይኮን ኮንስቲቱሽናል ክራይሲስ፣ ዝሕዚ ዘሎ ፖለቲካል ክራይሲስ ናብ ኮንስቲቱሽናል ክራይሲስ ዘምርሕ ይመስለኒ። እወ፣ ናብ ሕገ መንግስታዊ ቅልውላው ከምርሕ ይኽእል እዩ። ስለዚ እቲ መንግስቲ ስርሑ ስለ ዘይሰርሕ ዘሎ እቲ ፌደራል መንግስቲ እዩ እምበር፣ እንድሕር ሰላም ኣብቲ ዓዲ ሰላም ተረጋጊፁ ሲ ግዜ የለና፣ ምርጫ ክካየድ ይኽእል ብእዋኑ ኢኻ ትብል ዘለኻ፣ ኣቶ የማነ። እስቲ፣ ኦኬ፣ ምርጫ ኣብ እዋኑ ክካየድ ኣለዎ ወይ የብሉን ዝብል ኣብቲ ህዝቢ ከምኡ እውን ኣብ ፖለቲካዊ ፓርትታት ዝተፈላለየ ኣመለኻኽታ ኣሎ። ኣብዚ ዘተ እዚ ትሳተፉ ዘለኹም እውን ዝተፈላለየ ኣመለኻኽታ ኣሎ። እቲ ምርጫ ይናዋሕ ዝብሉ ኣለዉ። ከም ህወሓት ዝበሉ ውድባት ድማ እቲ ምርጫ ኣብ እዋኑ ክካየድ ኣለዎ፣ ኢህወደግ ቁርፅ ዝበለ መልሲ ወይ መርገፂ ክሕዝ እውን ህወሓት ዝፀውዐሉ ኩነታት ኣሎ። ኣብ ቀረባ እዋን ቀዳማይ ሚኒስትር ኣብይ ኣሕመድ ኣብ ጋዜጣዊ መግለፂ ምርጫ ብዝምልከት ዝሃብዎ ርእይቶ፣ ኢህወደግ ምርጫ ክካየድ ኣብ ምርድዳእ ከም ዝበፅሐ ብምግላፅ፣ ክካየድን ዘይክካየድን ግን ከምቲ ናይ ቅድሚ ሎሚ ኢህወደግ በይኑ ኣይውስንን ኢሎም ኣለዉ። ንስማዓዮም ናቶም ድምፂ። እንደ ከዚህ ቀደሙ ምርጫው ይካሄዳል ወይም አይካሄድም ብሎ ኢህአዴግ አይወስንም። እንደ ፓርቲ እኛ ምርጫው በጊዜው ቢደረግ ብለን በበጀትም በድጋፍም ከምርጫ ቦርድ ጎን በመቆም ስራችን እየሰራን ነው። ለምርጫም እየተዘጋጀን ነው። ነገር ግን የተለያየ ሀሳብ ያላቸው ፓርቲዎች በምርጫ ቦርድ በጋራ በጥምር በምንገናኝበት መድረክ አጀንዳው ተይዞ ሀሳቡ ኢንተርቴን መደረግ አለበት። ያ ከሆነ ፕሮሰሱን ውጤቱንም ያሳምረዋል። ይሁን ህገ መንግስታዊ ነው መደረግ አለበት ብለን ብዙዎች ሳይቀበሉት እንዲደረግ ብንወስን፣ ከውይይት ውጭ ብንወስን ፕሮሰሱን ያበላሽብናል። ፕሮሰሱ አሳማኝ፣ ሁሉም የሚቀበለው፣ ነፃ፣ ዴሞክራሲያዊ፣ ቢያንስ መራጩ ህዝብ የኔ ድምፅ አልተጭበረበረም ብሎ የሚያምንበት ከሆነና ከምርጫ በኋላ በምርጫ ምክንያት ሰው የማይሞት፣ ሰው የማይቆስል ከሆነ ምርጫው ስኬታማ ነው፣ ዲሞክራሲን ያመጣል። ነገር ግን ምርጫን ለማድረግ እንደ ደንብ እንደ ባህል ወስደን በየ5 ዓመቱ እያደረግን ከዚያ በኋላ ግን ችግር የሚያጋጥም ከሆነ ጠቃሚ ስላልሆነ ውይይት ያስፈልጋል የሚል ሀሳብ ከመያዛችን ውጪ ምርጫ አይደረግም የሚል አቋም የለም። ምርጫ ለማድረግም የኢትዮጵያ ሕዝብ ከወሰነ የሚሳነው ነገር አለ ብለን አንገምትም። ዋናው የህዝብ ውሳኔ ነው። ያስፈልጋል ላድርግ ብሎ ከወሰነ ህዝቡ ማድረግ ይችላል። እወ፣ ምስ ተቃወምቲ ኣብ ምርድዳእ ምብጻሕ ኣገዳሲ ከም ምዃኑ፣ ህዝቢ ኢትዮጵያ ድማ እቲ ምርጫ ክካየድ ኣለኒ ኢሉ እንተ ደኣ ወሲኑ ክካየድ ይኽእል እዩ እዮም ዝብሉ ዘለዉ። ርእይቶ ሃበሉ ኣቶ ነጋሲ። እወ፣ ኣነ ምስቲ ዶክተር ኣብይ ዝበሎ እየ ዝሰማማዕ። ንምንታይ እዩ፣ ዲሞክራሲ እወ ብዙሕ ግዜ ይወስድ እዩ። ፐርፌክት ዲሞክራሲ ኣብ ዓለም የለይ። ግን እናተመሓሸ እናተመሓሸ ዝኸደሉ ኩነታት ክህሉ ይኽእል እዩ። ንዚ ግን ግዜ ዘድልየሉ ጉዳይ ኢና ዘለና። ምክንያቱ ምርጫ ናይ በተኹ ይገበር እንተኢልና ትርጉም ዘለዎ ይኾነ እዩ ዝመፅእ። ምክንያቱ እቶም ልምረፅ ድርጅታት ለበብ ክልሉ እንድሕር ርኢናዮ ዘሴም ድርጅት እየን። ዝቕየር ብዙሕ ኣይህሊ። ምክንያቱ ነቲ ካሊእ ኣየሳተፈይ፣ ነቶም ተቃወምቲ ብደንቢ ስለለየሳተፈ፣ ምስኣቶም ተነጋጊሩ ስምምዕ በፂሑ ናይ መጨረሻ እሳቶም እውን ተሳቲፎም፣ ንህዝቢ እውን ኣእሚኖም፣ ንህዝቢ እውን ኣኪቦም ናያቶም ሓሳብ ኣንሕና እዚ ኣማራፂ እዚ ንበኩም ኣለና ኢሎም እንድሕር ለየቕረብሉ ትርጉም ለለዎ ሓደ ያው ኢህኣደግ ፓርቲ ኢሉ ጎይሎ ማለት እዩ። እና ናይ TPLF ለምሳሌ ሕዚ መብዛሕትኡ መረፃ የግዲ ክኾን ኣለዎ ዝብሎ ሕገ መንግስቲ ኣብ ልደለኻዮ ከምዚ ትሞቕ ብማንካ ትዝሕል ብኢድኻ ዓይነት እዩ ለሎ። እቲ ሕገ መንግስቲ ኩሉ ግድፈታት፣ መዓት ግድፈታት ባዕሉ እቲ ድርጅት ለኣመነሉ እናሃለየ ኣብ ሓንቲ ግን ንኣብይ ጉዳይ ወይ ናይ ዝሕዚ ለሎ ኢህኣደግ እውን ባዕሎም እውን TPLF እውን ኣለውዎ እዮም። ንኣብይ ጥራይ ብሌም ንገብሮ ይኾናይ። ስለዚ እቲ ኢህኣደግ ባዕሉ ግን በይኑ ተወዳዲሩ በይኑ ከሸንፍ ስለ ዝደሊ እዩ በቃ ክትኾን ኣለዋ፣ ስረ ብክሳድካ ኣውፀያ ዓይነት ልመፅእ ለሎ። እቲ ኩነታት ይፈቅድ ዶ? ናብ ማን ዲሞክራሲ ዝበሃል ብትኽክለኛ ኩሉ ፍፁም ዲሞክራሲ ዋላ ተለይበልና ዝቐረበ ነገር፣ ዝተመሓየሸ ነገር፣ ካብቲ ዝሓለፈ ዝሐሸ ነገር ንክነርኢ እንድሕር ደሊና እቲ ተቃዋሚ ብነፃነት ክንቀሳቐስ ክኽእል ኣለዎ። ብነፃነት ሰብ ኣኪቡ ከምህር ኣለዎ። ሓሳቡ ከካፍል ኣለዎ። ሰብ ክሰምዕ ኣለዎ። ደሓር እቲ ህዝቢ ብነፃነት እቲ ልደልዮ ፓርቲ ናይ ምምራፅ ብነፃነት ማለት ብለይ ፅዕንቶ፣ ብለይ ሽም ምጥፋእ፣ ብለይ ብዙሕ ነገራት እንድሕር ኮይኑ እናቐረብና ንኸድ ኣለና ማለት እዩ። እና ናይ ምንዋሕ ኣብቲ ኮንስቲቱሽን ዝኾነ ነገር ክህሉ ይኽእል እዩ። እንድሕር ናይ ፓርላማ ኣባላት ሓደ ዓመት ከናውሑ ክኢሎም፣ እቲ ፓርላማ ኣባላት ባዕሉ ለናውሕዎ፣ ነቲ ናይ መንግስቲ እውን ከምኡ ከናውሖ ይኽእል እዩ እየ ልብሎ ልመስለኒ። ስለዚ መብዛሕትኡ ግዜ እቲ ኩነታት ክንርኢ ኣለና፣ መሬት ለሎ ኩነታት። በይነይ ጎየ በይነይ ክስዕር እየ ተኾይኑ ምርጫ ይኾነ እዩ። ጽቡቕ። ሃፍቶም ርእይቶ ሃበሉ ኣብዚ ቀዳማይ ሚኒስተር ኣብይ ኣሕመድ ዝበልዎ። እዚ መጀመርያ ካብታ ቀዳማይ ሚኒስተር ተዛረብዋ ክጅምር፣ እንታይ እዩ ዝረአየኒ ኣነ ኣብ ውሽጢ ኢህወደግ ባዕሉ፣ ኣብቲ ግንባር ባዕሉ ፅርይ ዝበለ ኣመለኻኽታ የለን። ፍሉጥ እዩ። እቲ ግንባር ከም ግንባር እውን ግንባርነቱ ሉዝ ካብ ዝገብር ዝተወሰነ ግዜ ገይሩ እዩ። ኣብቲ ግንባር ውሽጢ ዘለዉ ሓይልታት እውን ፈፂሞም ተኸፋፊሎም እዮም። ኣብ ቀረባ ወይዘሮ ፈትለወርቅ ኣብ ዝተዛረቦ ኢንተርቪው እንዳረኣኹ እንታይ እየን ኢለን፣ መረፃ ኣብ ግዚኡ ምክያድ ዘይምክያድ ናብ ሕቶ እውን ዝኣቱ ኣይኮነን፣ ንዲስከሽን ንዝርርብ ዘቕርብ እውን ኣይኮነን እየን ኢለን። ናይ ቀዳማይ ሚኒስተር ኣብይ ግን ኣብ ኣክሱም እውን ዝተዛረቦ ዘረባ፣ ሕዚ ቅድሚ ዳርጋ ዝደገሞ ዓይነት ዘረባ እንታይ እዩ ዝብል ዘሎ፣ እቲ መረፃ ምንዋሕ ዘይምንዋሕ ናይ ኢህወደግ ስኮፕ እውን ከም ዘይኮነ፣ እቲ መረፃ ኣናዊሕኻ ተኣማናይ ዝኾነ ፕሮሰስ ጌርና ነቲ ህዝቢ ብዘእምን መልክዑ መረፃ ክነካይድ ኢና እዩ ዝብል ዘሎ። ሶ እቲ ናይ መጀመርያ ነገር እንታይ እዩ፣ ኣብ ውሽጢ ኢህወደግ ፅርይ ዝበለ መርገፂ የለን። እቲ ካልኣይ ድማ እቲ መረፃ ቦርድ ተኣማኒ ዝኾነ ፕሮሰስ ገይሩ ተኣማኒ መረፃ ከካይድ ድሌት እንድሕር ይድለ ኮይኑ ብመንግስቲ፣ እቲ ኣብ መሬት ዘሎ ኣካይዳ ግን እቲ መረፃ ቦርድ ግልፅነት ዘይብሉ እዩ ዝመስል በቲ ኣካይድኡ ክትሪኦ ከለኻ። ሕዚ ንኣብነት እኳ ኣብ ቀፃሊ ዓመት ኣብ ግዚኡ መረፃ ክካየድ እዩ ተባሂሉ ተሓሲቡ እሞ ከዓ ብሕገ መንግስቲ መሰረት ብዓንቀፅ 58 ቁፅሪ 3 መሰረት ሓንቲ ወርሒ ምስ ተረፋ ንክካየድ እንድሕር ተዝድለ ነይሩ፣ እቶም ሕዚ ክካየዱ ዝግብኦም ነገራት ክካየዱ ይግብኦም ነይሩ። ሕዚ ግን እንታይ እዩ ዝግበር ዘሎ? ብዙሓት ነገራት ናብ ቀፃሊ ዓመት ክሰጋገሩ ይግበር ኣሎ። ናይ ቀፃሊ ዓመት ክሰጋገር ይግበር ኣሎ። ናይ ኣዲስ ኣበባ ናይ ድሬዳዋን ኣከባቢ ናይ ቤት ምክሪ መረፃ ናብ ቀፃሊ ዓመት ክሰጋገር ይግበር ኣሎ። ከምቲ ዓንቶ ዝበሎ እቲ ቆፀራ ህዝቢ እውን ናብ ቀፃሊ ግዜ ክሰጋገር ተገይሩ ኣሎ። ሕዚ እዚ ብምሉእ ኣብ ሓደ ዓመት ኮንደንስ ብምግባር መረፃ ቦርድ ከዓ ብዙሕ ግዜ ርኢኻዮ እንትኾን ካብቶም ፅሑፎም ዘለዉ ደብዳቤታት እንታይ እዮም? ሪፎርም ንገብር ስለ ዘለና ሕዚ መረፃ ንምክያድ ዘኽእል ኣቃውማ የብልናን እዮም ዝብል ዘለዉ። በዚ ኣካይዳ ናብ ምንታይ እዩ ዝኸይድ? ከይዱ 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 ናብ ምንታይ እዩ ዝኸይድ? እቲ መረፃ ቦርድ ዓቕሚ ስለ ዘይብሉ እቲ መረፃ ንክናዋሐሉ ምሕታት እዩ ዘርፈና ዓመታ እዩ እቲ ናህና ግምት። ስለዚ ተኣማኒ ዝኾነ መረፃ ንምክያድ ድሌት ዘይብሉ መረፃ ቦርድ ኣብ ዝተሸመሉ ግዜ መረፃ ግዜ ክካየድ ዝበሃል እቲ ድማ እቶም ሕዚ ፋንክሽናል ዘለዉ ፓርቲታት እቲ ሕገ መንግስቲ ብዝተወሰነ መልክዑ ክመሓየሽ ዝደልዩ ኣለዉ። ጠቕሊሎም እቲ ሕገ መንግስቲ ጠቕሊሉ ከም ዘለዎ ተደርብዩ ከም ብሓድሽ ክስራሕ ይደልዩ ኣለዉ። እተን መሰረታዊ ናይቲ ሕገ መንግስቲ ምሰሶ ዝበሃላ ንኣብነት ናይ ፌደራል ስትራክቸር፣ ንብሄር ብሄረሰባት ዝተዋሃበ ቦታ ዝምልከት ከም በዓል ህወሓት እሱታት ክትንከፍ ኣይደልያን። ኣብዚ ሕዚ እሱ ኣብ ዘለዎ ኮይኑ ካልኦት ሓደሽቲ ነገራት እዩ ወይ ካልኦት ነገራት እዩ ክመሓየሽ ዝደልዎ። እቶም ካልኦት ፓርቲታት ግን ጠቕሊሎም በዓል ኢዜማ ገለ ዝበሉ ፓርቲታት ግን ጠቕሊሎም ናይ ብሄር ፖለቲካ ዝበሃል ክውገድ፣ እቲ ሕዚ ዘሎ ናይቲ ሕገ መንግስቲ መሰረታት ካብ ክቕየሩ እዮም ዝደልዩ። ከምዚ ዝበለ ኩነታት ኣብ ዘለወሉ ተኣማኒ መረፃ ክካየድ ይኽእል እዩ ኢለ ኣይሓስብን። እዚ ዝመስል። ጽቡቕ። የማነ፣ ህዝቢ እቲ ምርጫ ክካየድ የብሉን ወይም ክካየድ ኣለዎ ኢሉ ዝውስነሉ ወይም ዝብለሉ መስርሕ ወይ ድማ ኣገባብ ዶ ኣሎ? ብስሩ ኸ እቲ ሕገ መንግስቲ ዝመሓየሸሉ ኣገባብን መስርሕን ከመይ እዩ? ኣተሓሒዝኻ እዚ ቅድም ኢሎም ቀዳማይ ሚኒስትር ኣብይ ኣብ ዝሃብዎ ርእይቶ ሓዊስካ ማለት እዩ። እቲ ሕገ መንግስቲ ክመሓየሽ እንተኾይኑ እንታይ እዩ ክማላእ ዘለዎ? ጽቡቕ። ካብ ናይ ዶክተር ኣብይ ኣሕመድ መግለጺ ክለዓል እሞ፣ እንታይ ኢሎም ኣለዉ? ከም ናይ ቅድሚ ሕዚ ምርጫ ብእዋኑ ይገበር ዶ ወይ ኣይካየድ ዝብል ከም ናይ ቅድሚ ሕዚ ኢህወደግ ዝውስኖ ኣይኮነን ዝብል እውን ኣልዒሎም ነይሮም። ኣይ ዶንት ኖ እንታይ ንምባል ከም ዝደለዩ። ምክንያቱ ምርጫ መዓዝ ይካየድ ዝብል ብ1987 ዝወፀ ሕገ መንግስቲ እዩ ወሲንዎ። ቅድሚ ሕዚ እውን ኢህኣደግ ይገብር ዶ ነይሩ ኣይገብርን ካልእ እዩ፣ ናይ ፋክት ጉዳይ እዩ ዝኸውን። ግን መን እዩ ዝውስን ዝብል እቲ ሕገ መንግስቲ ወሲንዎ ኣሎ። ከም ናይ ቅድሚ ሕዚ ኢህኣደግ ኣይውስንን ዝብል፣ ቅድሚ ሕዚ እውን ናይ ምውሳን ስልጣን ኣይነበሮን፣ ሕዚ እውን ናይ ምውሳን ስልጣን የብሉን ኢህወደግ። ክካየድ ዶ ኣይካየድን ዝብል ማለት እዩ። እቲ ሕገ መንግስቲ ክካየድ ከም ዘለዎ እዋኑ ኣቐሚጡ ኣሎ። ስለዚ ብወርሒ ዝግዛዕ ዋላ እያቐምጦ፣ ቅድሚ ሓደ ወርሒ ዘሎ፣ ኣብ ቅድሚ ሓደ ወርሒ መዓዝ ይኹን ዝብል ምርጫ ቦርድ እዩ ዝምልከቶ፣ ብመሰረት ሕገ መንግስቲ ናይ ምፍፃም ሓላፍነት ስለ ዘለዎ ማለት እዩ። እወ፣ ኢህወደግ፣ የማነ፣ ኢህወደግ ጥራሕ ተይኮነ፣ እቶም ካልኦት ተቃወምቲ ውድባት ወይም ናይ ፖለቲካ ፓርቲታት ወይ ድማ ውድባት እውን ከምኡ ዓይነት ናይ ምውሳን መሰል የብሎምን ኢኻ ትብል ዘለኻ። ንሶም እውን ማንም ተቃዋሚ ይኹን ኣብ ስልጣን ዘሎ ፖለቲካዊ ውድብ ምርጫ ይካየድ ዶ ኣይካየድ ዝብል ብሕገ መንግስቲ እኒና ነውግዕ ኣለና። ኣብ ሕገ መንግስቲ ስርዓት ዘለዎ ሃገር ኮይንና ስለ ሕገ መንግስቲ ነውግዕ ተለና፣ እቲ ሕገ መንግስቲ እዩ ልዕሊ ኩሉ፣ ልዕሊ ኩሎም ውድባት፣ ልዕሊ መንግስትን ማለት እዩ። ስለዚ ይናዋሕ ኣይናዋሕ ንድርድር ዝቐረበ ኣይኮነን። ስለ ዝተመቸወካ ተናውሖ፣ ስለ ዘይተመቸወካ ተዕፅሮ፣ ከምኡታት ኣይኮነን። ወሲኑ ኣሎ እዩ ሕገ መንግስቲ። ምስዚ ተተሓሒዙ ናይ ኢትዮጵያ ህዝቢ ተወሲኑ ኢሎም እውን ተዛሪቦም ኣለዉ። ይካየድ ኣይካየድ ዝብል ኢትዮጵያ ህዝቢ ተወሲኑ እዩ። ሕገ መንግስቲ እኮ ናይ ኢትዮጵያ ህዝቢ ሕጊ እኮ እዩ። ሕገ መንግስቲ ካብ ካልኦት ሕግታት ዝፈልዮ እኮ ህዝቢ ዝተሳተፈሉ ስለ ዝኾነ እዩ። ካብ ኣዋጅ እውን ብላዕሊ ዝኾነሉ ምኽንያት ቀጥታ ናይ ህዝቢ ልዕልና ሉዓላውነት መግለፂ እውን ስለ ዝኾነ እዩ። ህዝቢ ሳየታ እዚኣ ምልክታ ህዝቢ ተወሲኑ ማለት ሕገ መንግስቲ ተመሓይሹ እዩ። ካልእ ትርጉም የብሉን። እምበር ቅድሚ ሕዚ ህዝቢ ብባዕሉ ተሳቲፉሉ ዝወፀ ሕገ መንግስቲ ምርጫ ዝካየደሉ ኩነታት ወሲኑ ኣሎ። ኣይ እዚ ንቐይሮ ዝብል ተኾይኑ ሕገ መንግስቲ ምምሕያሽ ይኸውን ኣሎ ማለት እዩ። ስለዚ ኢት ናበልና፣ ኢት ናበልና፣ ምርጫ ምስ ተገበረ ሰላም ክህሉ ድዩ ኣይህሉ፣ ኪሳራ ክህሉ ድዩ ኣይህሉ ዝብሉ ኣተሓሒዞም ዘልዕልዎ ኢት የቢሆን ዓለም ኢት ናበልና ተኸድ መዓዝ እዩ ክረጋጋዕ እዚ ዓዲ? መዓዝ እዮም ኢንስቲቱሽናል ተቋማት ክሕዙ? ኣንተ እውን ነጋሲ እውን ደጋጊሙ ዘልዕሉ ፖለቲካዊ ውድባት ባይ ዘ ወይ ኣብ መንጎ ሃብቶም እውን ገሊፅዎ ትኽክል። ኣብ ኢህወደግ ባዕሉ ሓደ ዓይነት ቅዋም የለን። ኣብዚ ሕዚ ሰዓት ተቃወምቲ ፓርቲታት እውን ተንቀሳቒስና ንሰርሐሉ ኩነታት ስለ ዘየለ ክካየድ የብሉን ዝብል እውን ኣይተስማዕምዑን። እንደውም ርኢና ተኾይንና ንኣብነት ኣብ ትግራይ ሕዚ ዓረና ኣሎ ክካየድ የብሉን ዝብል፣ ሳልሳይ ወያነን ባይቶናን ፖለቲካዊ ውድባት ኣብ ትግራይ ዝወዳደሩ ኣለዉ፣ ክካየድ ኣለዎ ዝብሉ ኣለዉ። ኣብ ኣምሓራ ክልል እውን ተኸድና ኣብን ክካየድ ኣለዎ ዝብል እዩ። ኦሮሚያ ተኸድና ኦሮሞ ብሄራዊ ፌደራል ኮንግረስ ካልኦት ፓርቲታት እውን ክካየድ ኣለዎ ዝብሉ ኣለዉ። ስለዚ ኣብ መንግስቲ እውን ኣብ ተቃወምቲ ውድባት እውን ምርጫ ይካየድ ኣይካየድ ዝብል ኦኬ ንረአዮም ይወስን እንኳ ተይልና እዮም ስምምዕነት የለን። ስምምዕነት ኣብ ዘይብሉ ደሞ ሄሎ፣ ስምምዕነት ኣብ ዘይብሉ ደሞ እቲ መተዓረቂ ዝኾን እቲ ዘሎ ሲስተም ኢኻ ትወስድ ማለት እዩ። እንተናሰ ናብቲ ምምሕያሽ ዝበልካዮ ክመፅእ፣ ናብቲ ሕገ መንግስቲ ምምሕያሽ፣ ኦኬ፣ ምምሕያሽ ዝብል ኩነታት ናብኡ ተተበፂሑ እንታይ እዩ ክመሓየሽ ዝኽእል እዩ? ኣብ ሕገ መንግስቲ ዘሎ ኢኻ ተመሓይሽ። ኣብቲ ሕገ መንግስቲ ደሞ በብ5 ዓመቱ ያው መረፃ ይግበር፣ እቲ ፓርላማ ዕድመ ዘመኑ 5 ዓመት እዩ ዘሎ። ስለዚ ክተናውሖ ትኽእል፣ እዚ 5 ዓመት ዝብል 6 ዓመት ክትገብሮ ትኽእል ኢኻ፣ 10 ዓመት እውን ክትገብሮ ትኽእል ኢኻ እዩ። ስለዚ ምርጫ መዓልቲ ኸ መዓዝ ይገበር ዝብል ግን ከተመሓይሾ ትኽእል። እዚ ሕዚ ዝስራሕ ዘሎ ፓርላማ ክወዳደር ከሎ ናብ ስልጣን ክመፅእ ከሎ ብዝነበረ ሕገ መንግስቲ ብዚ ዘይተመሓየሸ ማለት ክመሓየሽ ንብሎ ኣለና ን5 ዓመት ተባሂሉ ተመሪፁ ዘሎ። ስለዚ ብሕገ መንግስቲ ብስም ምምሕያሽ ሕገ መንግስቲ ህዝቢ ከይመረፆ ኣብ ስልጣን ዝቕፅለሉ ኩነታት ክህልዎ ኣይኽእልን። ስለዚ መንግስቲ ሪፐብሊካን ጋቨርንመንት እንሆ ንብል ኣይንኽእልን ማለት እዩ። ኣንተ እውን ዘልዕልክዎ ሕገ መንግስቲ ምምሕያሽ ሲስተም ኢኻ ትቕየር ዘለኻ። ሲስተም 5 ዝነበረ 6 ዓመት ትገብሮ ትኽእል፣ 10 እውን ትገብሮ ትኽእል። ግን እታ ናይ መረፃ መዓልቲ ግን መዓዝ እያ ትካየድ ትብል ግን ብኡ እያ ትቐፅል ዘላ። ስለዚ መረፃ ዝናዋሕ ፀገም ስለ ዝገጠመካ እዩ። እዚኣ ወርሒ እዚኣ ትካየድ ነይርዎ ኣይከኣልኩን ኢኻ ትብል ዘለኻ። እወ፣ እታ መስርሕ፣ የማነ፣ እታ መስርሕ ግን ኣበይ እያ ትጅምር? ንኣብነት ሕገ መንግስቲ ክመሓየሽ፣ ዝኾነ ዓንቀፅ ክመሓየሽ እንተተባሂሉ ሲ? ዓንቀፅ ኣለዎ። 105 ኣሎ። 105 ንኡስ ዓንቀፅ 2 ሕገ መንግስቲ ብክልተ መንገዲ እንድዩ ዝመሓየሽ። ምዕራፍ 3ን እታ መመሓየሺት ዓንቀፅ ባዕላ፣ ዓንቀፅ 104 ክመሓየሸሉ ዝኽእል ኣሎ። ኩለን ክልላት ቤት ምኽሪ ብሁለት ሶስተኛ፣ ክልተ ሲሶ ተፅሪኸንኦ፣ ና ፓርላማ በይኑ ተኣኪቡ ሁለት ሶስተኛ ድምፂ ተተቐቢልዎ፣ ፌዴሬሽን ምክሪ ቤት እውን ንበይኑ ተኣኪቡ ሁለት ሶስተኛ ድምፂ ተተቐቢልዎ ዝብል ኣሎ። ምዕራፍ 3 ሰብኣዊ መሰላት መሰረት ዝገበረ ናይ ሕገ መንግስቲ ክፋል ማለት እዩ። ካብዚ ወፃኢ ዘሎ እቲ ሕዚ ንዘራረበሉ ዘለና ስለ መረፃ ብዝምልከት ኣብ ዓንቀፅ 58 ዘሎ ኣብ ንኡስ ዓንቀፅ 2፣ 105 ማለት እዩ ይርከብ። እዚ ድማ ካብ ትሽዓቲአን ክልላት ናይ ሽዱሽቲአን ክልላት ኣብያተ ምኽሪ ብክልተ ሲሶ ድምፂ ኣብላጫ ማለት እዩ ተደጊፈንኦ። ካብኡ ደሞ ፌደሬሽን ምክሪ ቤትን ፓርላማን ህዝቢ ተወካዮች ምክሪ ቤት ማለት እዩ ብሓባር ኣኼባ ኮፍ ኢሎም ብክልተ ሲሶ ድምፂ ተደጊፎሞ ይብል ማለት እዩ። በዚ መሰረት እቲ ዓንቀፅ ምምሕያሽ ይከኣል እዩ። ግን ተመሓይሾ ግን ተርም ኢኻ ተመሓይሽ እምበር ናይ መረፃ እዋን ኣይኮነን እዩ። እዚ እዩ ዓብዪ ነጥቢ ማለት እዩ። መረፃ ማለት ብህዝቢ ዝተወከለ መንግስቲ ምህላውን ዘይምህላውን እዩ። ሕገ መንግስቲ ተመሓይሽ ከለካ ደሞ ካብዘይ ግን ዝምረፅ ፓርላማ ንሓሙሽተ ከይኮነ ን6 ዓመት የገልግል ወይ ን7 ዓመት የገልግል ትብል ትኽእል ኢኻ። ብኡ መሰረት ን7 ዓመት ዘገልግል ፓርላማ ማለት እዩ ተወከልቱ ህዝቢ ይመርፅ። እዚ ተመሪፁ ዘሎ ግን ን5 ዓመት ተባሂሉ እዩ። ስለዚ ምስ ሕገ መንግስቲ ምምሕያሽ እውን ኮንፊውዥን ንምፍጣር ኮነ ተባሂሉ ዶም ዝተቐመጠ እዩ። ምናልባት ክመፅእ ዝኽእል ናብታ ጫፍ ምስ በፅሐት ክራይሲስ ተፈጢሩ ናይ ኣስቸኳይ ግዜ ኣዋጅ ተኣዊጁ ሕገ መንግስታዊ መሰላት ገለታት ጠጠው ናይ ምባል ናብ ወታደራዊ ምሕደራ ማለት እዩ ዝቕየረሉ ኩነታት ክህሉ እንተዘይኮይኑ። ፅቡቅ። እዚ ካብዚ ካብ ዋሽንግተን ዲሲ ኣብ ኢትዮጵያ ዝቕፅል ዓመት ብዛዕባ ዝካየድ ዝበሃል ሃገራዊ ምርጫ ብቐጥታ ዝካየድ ዘሎ ናይ ፌስቡክ ዘተ እዩ። ሕዚ እውን ሓሳባት ሃብሉ፣ ሕቶታትኩም እውን ለኣኹ፣ ላይክን ሸርን ምግባር እውን ኣይትረስዑ። እቲ ሕገ መንግስቲ ሕዚ ንኣብነት ይመሓየሽ ንበል፣ እቲ መስርሕ ከምቲ ዝበልካዮ ከቢድ እዩ። ሓደ ክልል እንድሕር ክመሓየሽ የብሉን ኢሉስ እቲ ሕገ መንግስቲ ክመሓየሽ ኣይኽእልን ማለት እዩ። ስለዚ ነቲኣ ኣብዚኣ መስተኻኸሊ ሓንቲ ክልል ዘላታ ንምዕራፍ 3 ሰብኣዊ መሰላት ብዝምልከት፣ ሕዚ መረፃ ብዝምልከት ግን ዓንቀፅ 58 ስለ ዘላ ሽዱሽተ ክልላት ተደጊፈንኦ፣ ንክልቲኦም ምክሪ ቤታት ተደጊፎሞ ክመሓየሽ ይኽእል እዩ። ፅቡቅ፣ ፅቡቅ። እቲ ሕገ መንግስቲ ይመሓሽ ንበል፣ በዚ እቲ ዝገለፅካልና መስርሕ ማለት እዩ። ሕዚ ን5 ዓመት ከገልግል ዝተመርፀ እቲ ሕዚ ዘሎ ፓርላማ፣ እቲ ኣባላት ቤት ምኽሪ፣ እቲ ሕገ መንግስቲ ን5፣ ን6፣ ን7 ዓመት ክናዋሕ ወይ ስልጣን ናይቲ ቤት ምኽሪ ነዚ ክኸውን ኢሉ ክውስን ይኽእል። እዚ ን5 ዓመት ውክልና ረኺቡ ዝተወዳደረ ወይም ድማ ስልጣን ሒዙ ዘሎ ፓርላማ ናይ ባዕሉ ዕድመ ኸ ከናውሕ ዶ ይኽእል? ናይቲ ሕገ መንግስቲ ከናውሕ ይኽእል እዩ። ናይ ባዕሉ ዕድመ ኸ ከናውሕ ዶ ይኽእል? ብኣጠቓላሊ ከምኡ ዝፈቅድ ዓንቀፅ ዶ ኣሎ? የማነ፣ ሕዚ እውን ናባኻ ኣሕፅር ኣቢልካ። እወ፣ ዋላ ሓንቲ የለን። እቲ ሕገ መንግስቲ እኮ ናይ መን ዕድመ እዩ ኣቐሚጡ ዘሎ? ናይቲ ቤት ምኽሪ ዕድመ ዝምረፅ እቲ ን5 ዓመት እዩ ዘሎ። ስለዚ ናይ ባዕሉ ዕድመ ዘናውሕ ባዕሉ እቲ ቤት ምኽሪ ከይኮነ እቲ ሕገ መንግስቲ እዩ። ምክንያቱ እቲ ቤት ምኽሪ ዲሞክራሲ ተዝህልየና ኢህኣዴግ ብቻ ከይኮነ ተፎካከርቲ ፓርቲታት ክህልዉ ይኽእሉ። ስለዚ ቀፃሊ ዝመፅእ ቤት ምኽሪ ካሊእ ፓርቲ ናይ ምዃን ዕድል ኣለዎ ተባሂሉ ስለ ዝግመት እቲ ናይ ኣብኡ ዘሎ ፓርቲ፣ ፓርላማ ማለት እዩ፣ ኣብላጫ ድምፂ ዘለዎ ዝኾነ ፓርቲ ኣሎ ማለት እዩ። ከናውሕ ተተፈቒዱሉ ድማ ከናውሕ እዩ፣ ዕፅፉ ክገብሮ እዩ ማለት እዩ። ስለዚ ሕገ መንግስቲ ግን ገደብ እዩ ንኩሎም ፖለቲካዊ ውድባት ኣብ ስልጣን ዘለዉ ኣብ ተቃውሞ ዘለዉ ገደብ ዘቕምጥ ስለ ዝኾነ ገደቡ ደግሞ ን5 ዓመት ጥራሕ ኢኻ ኢሉ ውክልና ኣቐሚጡሉ ኣሎ። ስለዚ ባዕሉ ከናውሕ ዝኽእለሉ ምንም ዓይነት ኩነታት የለን ኣብቲ ሕገ መንግስቲ። ብተግባር እውን ስልጣንካ ባዕልኻ ክተናውሕ ዕድል ተተዋሂብካ ግልፂ እዩ፣ ከናዋሕ እዩ ማለት እዩ። ኣብ ብዙሕ ናይ ኣፍሪካ ሃገራት ዝግበር ንክልተ 5 ዓመት ሓደ ፕሬዚደንት ይበሃል እሞ ንክልተ 5 ዓመታት እዩ ማክሲማም ክወዳደር ዝኽእል። ልክዕ ኣሜሪካ ኣርባዕተ ንክልተ ዓመታት ከም ዝበሃል። ፅቡቅ። 10 ዓመት ትበፅሕ ተላ ሓደ ፕሬዚደንት ንሰለስተ 5 ዓመታት ኢሎም የናውሑ ንስልጣኖም ክብሉ ዓብዪ ናይ ሲቪል ዎር ምክንያት ዝኸውነሉ ምክንያት ደግሞ ብተደጋጋሚ ተራእዩ ኣብ ኣፍሪካ። ፅቡቅ። ናይ መቐፀልታ ክኸውን ይኽእል እዩ። እሺ፣ ነቲ ምርጫ ኣብ እዋኑ ክካየድ መንግስቲ ፌዴራል ይኹን ብክልል መንግስታት እንታይ ክገብሩ ኣለዎም ትብል? መንግስቲ ኸ ከምኡ ናይ ምግባር፣ ንኣብነት እቲ ዘሎ ኩነታት ኣብ ዓዲ ዘሎ ናይ ሰላም ናይ ገለ እዚ ቅልውላው፣ መንግስቲ ነዚ ንምቕያር ተኽእሎ ዶ ኣሎ? ኣብታ የማነ ዝበለን እውን ርእይቶ ተሃልዩካ ሕፅር ኣቢልካ። እወ፣ እንታይ እዩ እቲ ዋና ነገር፣ ሕገ መንግስቲ ሰብ እዩ ፅሒፍዎ። ለይቕየር ነገር ብዙሕ ተኣሽሙ ይኾነ። እቲ ናይ ሰብ ድሌት ብህዝቢ፣ ህዝቢ፣ ባይ ዘ ወይ እቲ ሕገ መንግስቲ ህዝቢ ልመረፆ እዩ፣ ናይ ህዝቢ ኢና ንብል ኢና። ኦፍ ኮርስ ሓደ ሓዲኡ ኣርቲክላት ካብ ኢንተርናሽናል ቀጥታ ተወሲዱ፣ ፅቡቕ ሕገ መንግስታት ሕግታት እኒአው። ኣብ ተግባር እዩ እቲ ለየለ። እቲ ሕገ መንግስቲ ለይቀየረሉ ምኽንያት ለ ብዙሕ ታሽሙ የለ። ከምዚ ሬድ ላይን ጌርና ክንወስዶ የብልና፣ ህዝቢ እንድሕር ፈቒዱ ማለት እዩ። ግን ሕዚ እቲ ዋና ለሎ ነቲ ምርጫ ንኸይግበር ለግበረ ነገር ሓደ ኣብቲ ናይ ኢህኣደግ ባዕሉ ኣብቲ ለሎ ስርዓት ለውጢ ስለ ዝመፀ፣ እቲ ለውጢ ኣብ ለውጢ ግዜ ለለ ሓደ ሓደ ነገራት ሚስሃፕስ ይፍጠሩ እዮም። እዚ እውን ንሓደ ነቲ ለሎ መንግስቲ ጥራይ ከይኮነ ኢንክሉዲንግ ኢህኣደግ ኢንክሉዲንግ TPLF ኩሎም ኣብኡ ውሽጢ ኣለዉ እዮም ኣብቲ ኢህኣደግ። ስለዚ ብሌም ንገብር ተለና ኢህኣደግ ኢና ኣዘ ሆል ብሌም ክንገብር ዝግበአና ይመስለኒ። ካልኣይ ኢህኣደግ ውሽጢ ህወሓት ልበይና በይና ኣይሶሌትድ ኮይኑ እንድሕር ቮት ስኢኑ ያው ዲሞክራሲ እዩ፣ ኣብዝሓ እዩ ልምረፅ ልግበር ነገር ልውሰን ነገር። ስለዚ ናይ ምቕባል ግድነት እውን ኣለዎ እዩ TPLF ማለት እየ። ኣብ እቲ ዓዲ ግን ሓደ እቲ ናይ ፍትሒ ኩነታት ተማዛበለ እዩ ነይሩ። ናይ ፍትሒ ለምሳሌ ሕዚ ብዳኛ መንያ መኣዛ ኣይ ቲንክ ሓዱሽ ወይዘሮ መዓዛ ኣሸናፊ። ወይዘሮ መዓዛ ኣሸናፊ ብኣ ዝተመስረተ ገና ታተ ልብል ኣሎ ትኽክለኛ ዝኾነ ፍትሒ ማለት እዩ። ስኡ ኢልና ከምቲ ቅድሚ ሕዚ ነበረ ስለለይኸደና እዩ እቲ ህዝቢ ተላዒሉ ኣትሊስት ለውጢ ክመፅእ ኣለዎ ዝተባሃለ ነገር ለ ምኽንያት ኣለዎ እዩ። ፍትሐኛ ነይሩ ተልኾን ምርጭኡ ፍትሐኛ ነይሩ ተልኾን ኣሳታፊ ምሕዳሩ ዝሰፍሐ ተትነብር ነይሩ ናብዚ ለውጥታት እዚ ምመፃናይ ነርና። እና እቲ ለውጢ ኣብ ለውጢ ግዜ ለለ ችግራት የጋጥሙ እዮም። ችግራት ለለ ክንወፆ ዝግበአና እንታይ እዩ? ነቲ ዓዲ ነቲ ህዝቢ ኣየኑ እዩ ዝሐሸ? ስኡ ኢልና ምርጫ ጌርና ሕዚ ኣነ እዚ ምርጫ እዚ ትኽክል ኣይኮነ ኢሉ ናብ ዳኝነት እንድሕር ከይዱ ሓደ ፖለቲካ ፓርቲ ዳኝነት ፍትሓዊ ዝኾነ ዳኝነት የግንዶ? እቲ ምርጫ ቦርድ ባዕሉ ኢንዲፐንደንት ክኾን ዝተወሰነ ግዜ ኣብ ሓደ ዓመት ውሽጢ ክኾነ ይኽእል እዩ። ናይ 27 ዓመት ሰበብ ዝተዘርአ ብዙሕ ነገራት ስለለሎ ናዩ ብሓንቲ ዓመት ታሽሙ ኩሉ ሪዞልቭ ክኾነ ይኽእል እዩ። ግን እቲ መንግስቲ ክገብር ዘለዎ እንታይ እዩ? እቲ ናይ ለውጢ ኣካላት ዝኾኑ እስካብ ታሕቲ ክወርዱ ኣለዎም። ላዕሊ ጥራይ ጫፍ ዝተንጠልጠለ እዩ ይመስለኒ። ናብ ለምሳሌ ሕዚ ዋላ ኦሮሚያ ይኹን ኣብ ኣምሓራ ይኹን ኣብ ካልኦት እስካብ መሬት እንድሕር ወሪዱ እቲ ለውጢ ትኽክለኛ ዝኾነ፣ ምኽንያቱ ሕዚ እኮ እንታይ ኢና ለይንርደአና ዘሎ ዝመስለኒ፣ ክልተ ሓይሊ እዩ እኒኦ። እቲ ሓይሊ ሓደ ለውጢ ለይደሊ ሓይሊ እኒኦ እዩ ኣብ ኢትዮጵያ። እቲ ለውጢ ዝደሊ ሓይሊ ለ እኒኦ። ስለዚ እቲ ለውጢ ለይደሊ እዩ ለዳናፍቕ፣ ነዚ ነገር ክናዋሕ ዝገብር ዘሎ፣ ሰላም ኣብ ኢትዮጵያ ከይትፍጠር፣ ሰላም ተተፈጢሩ ለውጢ ክመፅእ እዩ፣ ለውጢ ተመፂኡ ኢለ ካብቲ ለውጢ ተጠቃሚ ይኾናይ ዝብሉ ሰባት እኒአው፣ ሓይሊ እኒአው። ብዚ ምኽንያት እዚ እዩ እቲ ለውጢ፣ እቲ ኣብ ኢትዮጵያ ሰላም ኩነታት ለየለ። እቲ ፍትሒ ኩነታት እንድሕር ተስተኻኺሉ፣ እቲ ሰላም እንድሕር ሃልዩ፣ ከምቲ ዓንቶ ዝበልክዎ እቲ ፓርትታት ኣብ ዝደለዮ ከይደን ህዝቢ ኣኪበን ሓሳበን ኣማራጭ ከቕርባ እንድሕር ክኢለን ግን ፅቡቕ እናኾነ ክኸድ ክእል እዩ። ሰላም ግን መን ከረጋግፀ ኣለዎ? እቲ መንግስቲ፣ እሱማ መንግስቲ ፌደራል ከምኡ ናይ ምግባር ተኽእሎ ዶ ኣለዎ? ኣነ ኣለዎ እየ ልብል። ምኽንያቱ ሕዚ ሓደ ሓደ ግዜ ቸልተኝነት ወይ ለለ ንእሽተይ ናይ ሱቕ ኢልካ ናይ ምርኣይ ነገር ኣሎ። እቲ ሱቕ ኢልካ ምርኣይ ነገር ምናልባት ምኽንያት ክህልዎም ይኽእል እዩ። ቀዲምና ኣክሽን ተወሲድና እቲ ህዝቢ ክለዓል ይኽእል እዩ፣ ብኻሊእ ክሪኦ ይኽእል እዩ። ግን እስካብ ሰብ ልሞት፣ እስካብ ብዙሕ ነገር ልኸድ ግን ክፅበ ይነበረይ። ለምሳሌ ሕዚ ኣብዚ ናይ ወላይታ ልገበሮ ኣክሽን እኒኦ፣ ከምኡ ገይሩ ከረጋግዖስ ይኽእል እዩ በሃላ እያ። ፅቡቕ። ሃፍቶም፣ እቲ ምርጫ ኣብ እዋኑ ክካየድ መንግስቲ ፌደራል እንታይ ክገብር ኣለዎ? እቶም ናይ ክልላት መንግስቲ ኸ እንታይ ክገብሩ ኣለዎም ትብል? ፅቡቕ። ኣነ እኳ ምስቲ ነጋሲ እውን ሕዚ ዝዛረቦ ዝነበረ ንእሽተይ ኣፈላላይ ነይሩኒ። ካብኡ ክጅምር እሞ፣ እቲ ለውጢ ተባሂሉ ናይ ስርዓት ለውጢ ካብ ዝመፅእ ጀሚሩ፣ ኣነ እቲ ለውጢ መንገዲ ስሒቱ እዩ ወይ ድማ ሃይጃክ ተገይሩ እዩ ኢለ እየ ዝሓስብ። እቶም መጀመርያ እዚ ለውጢ እዚ ንክመፅእ ብጣዕሚ ፅዒርና ኢሎም ዝሓስቡ ኢንክሉዲንግ ገለ፣ ከምቲ ዝሓሰብዎ ዝኾነ እውን ኣይመስለንን። ብህዝቢ ደረጃ እውን፣ ብህዝቢ ብብርኪ ህዝቢ እውን እንዳፀንሐ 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 እቲ ህዝቢ እቲ ለውጢ በቲ ዝድለ መልክዑ ዘይከደ፣ እንዳነቕሐ ዝኸይድ ዘሎ ይመስለኒ። ስለዚ ዘይሩ ዘይሩ ነገራት ናብ ፅቡቕ መልክዑ እንዳቀየሩ እሞ ካብኡ ግን ግዜ ስለ ዝፀበቦም ከምቲ ሕዚ ነጋሲ ዝብሎ ዝነበረ፣ ኣብ መንጎ ግዜ ሓፂርዎም ንእሽተይ ግዜ ንእሽተይ እቲ ለውጢ በትክክለኛ መንገዲ ስለ ዝኸድ ዘሎ ናብ ዴሞክራቲክ ስቴት ክንመፅእ ኢና፣ ናይ ዴሞክራቲክ ኔሽን ክንመፅእ ኢና ዝብል ኣይቅበልን። ምክንያቱ ካብ መዓልቲ ናብ መዓልቲ ከም ንሪኦ ዘለና እቲ ለውጢ ነቲ ዓዲ ናብ ዴሞክራቲክ ሲቹዌሽን ዘይኮነ ዝወስዳ ዘሎ፣ ካብ መዓልቲ ናብ መዓልቲ ናብ ኣናርኪ እዩ ዝወስዳ ዘሎ፣ ናብ ዘይምርግጋዕ፣ ናብ ቅልውላው፣ ናብ ግጭት እዩ ዝወስዳ ዘሎ። ስለዚ በዚ ተኸድና ኮንቨርት ዘግበረ የለን፣ ናብ ዴሞክራታይዜሽን ኣየምፀናን እዩ ሓደ እዩ። ካልእ መንግስቲ ፌደራል ኮነ ክልላት ክገብራ ኣለወን መረፃ ግዜ ክካየድ እሞ ክመፅእ ዝኽእል ሳዕቤናት ንምቕናስ ዝብል ሕዚ ዞሩ ዞሩ ኣነ ንእሽተይ እቲ ግዜ ብጣዕሚ እንዳተለጥጦ ስለ ዝመፀ እቲ መረፃ ግዜ ምክያድን ዘይምክያድን ክልቲኡ ሳዕቤን ኣለዎ ናብ ምባል ይበፅሕ ኣለኹ። በተለይ እስካዕ ጥቅምቲ ብርክ ዝበለ ነገር ተዘይወሲኖም እንታይ ዝብል ሓሳብ ኣለኒ፣ እቲ መረፃ ተዘይተኻይዱ፣ ኣብ ግዜኡ ተዘይተኻይዱ ሕዚ ኣብ ስልጣን ዘሎ መንግስቲ ሕጋዊ ኣካል የብሉን። ኣንተ ያው የማነ ስለ ዝዛረብ ዝነበረ ብዓንቀፅ 105 ገይሩ ዋላ እቲ ሕገ መንግስቲ ተተመሓይሹ እቲ ሕዚ ዘሎ ቤት ምኽሪ ነቲ ሕገ መንግስቲ ኣመሓይሽዎ ግን ናይ ስልጣን ገደብ ክውዲ ኣይምልከቶን እዩ። ምክንያቱ ን5 ዓመት እዩ እቲ ሰብ መሪፅዎ። ኣንሕና ቅድሚ 5 ዓመት ክንመርፅ ከለና እቲ ሕዚ ዘሎ ቤት ምኽሪ ኣብ ቀፃሊ ዓመት ናይ መጨረሻ ስልጣኑ ከም ዝውድእ ኢና መሪፅና። ከመሓይሹ ይኽእሉ እዮም። እቲ ምምሕያሽ ግን ነቲ ሕዚ ስልጣን ዘሎ መንግስቲ ኣይምልከቶን እዩ። ስለዚ ሕገ መንግስቲ ብሰብ ዝተጣሓሰ ነቲ ሕዚ ስልጣን ዘሎ ሓይሊ ግን ዝምልከት ኣይኮነን። ስለዚ ካብ መረፃ ምክያድ ናብቲ ዝቐንዱ ኢለ እየ ዝሓስብ። ኣብ ግዜኣ እታ መረፃ ክትካየድ ምዛ ዝኾነ ኣውቲ እንድሕር ተዘይኮይኑ ናብ ምንታይ ኢና ክንከድ? ያው ቻርተር ተገይሩ ኣስቸኳይ ግዜ ኣዋጅ ተኣዊጁ ናብ ወታደራዊ ዝመስል ስርዓት ኢና ክንከይድ ዝብል ግምት እዩ ዘለኒ። ስለዚ ዞር እታ መረፃ ኣብ ግዜኣ ንክትካየድ ግን እንታይ ይገበር ናብ ዝብል ነገር ከዓ ሕገ መንግስቲ እውን ክኽበር፣ ሩል ኦፍ ሎው ስርዓት ክኽበር ክገብር ክኽእል ኣለዎ። እንደገና ኣንታ ናብ ሕገ መንግስቲ ምሰሶ ነቲ ቤዚክስ ኦፍ ኮንስቲቱሽን ዘይተቐበሉ ኣካላት ኣብቲ ናይቲ ሃገር ዘሎ ናይ ፖለቲካል ሲቹዌሽን ክሳተፉ ዝኽእልሉ ዕድል ዝገደደ ናብ ወጥሪ ናብ ጎንፅን ይኸምፀና ኢለ ዝሓስብ። ስለዚ እንተ መዓልቲ ኣብቲ ሕገ መንግስቲ ክቕየሩ ዘይኽእሉ ዘይኮምፕሮማይዝ ኣብ ብዙሕ ዓድታት ኮመን ይመስለኒ። እዚ ለምሳሌ ኣብ ብዙሓት ዓድታት ሕገ መንግስቲ ንኣብነት ናይ ፌደራሊዝም ስትራክቸር ክቕየር ኣይኽእልን፣ ኦር ሳምቲንግ ከምታት ዝበሉ ብቻ ክቕየሩ ዘይኽእሉ ናይ ሕገ መንግስቲ ምሰሶታት ኣለዉ። ኣብዚ ምርድዳእ ክፍጠር ክኽእል ኣለዎ። ስለዚ እቲ ፌደራል መንግስቲ እውን ሕጊ ከኽብር ክኽእል ኣለዎ። እንድሕር ተዘይኮይኑ ግን ፋይናል እንታይ ክገብር ኣለዎ ኢለ ይሓስብ፣ ክልል ምክር ቤታት ወይ ናይ ክልል መንግስታት፣ ክልላዊ መንግስታት በቲ ዝተዋሃበን ናይ ክልለን ሕገ መንግስቲ መሰረት ናይ ባዕለን መረፃ ኣካይደን እንተነኣሰ ኣብ ክልለን፣ ስፔሻሊ ንኣብነት ትግራይ ከም ኣብነት ምውሳድ፣ እንተነኣሰ ኣብቲ ክልለን ሩል ኦፍ ሎው ክህሉ፣ ሌጂቲሜት ዘለዎ መንግስቲ ክህሉ። ባይ ዘ ወይ እቲ መረፃ ይናዋሕ ዶ ይቐፅል ዶ ዝብል ብኣንፃር ህወሓት ወይ ብተጋሩ ጥራሕ ዘይኮነስ ኣብ ሕድሕድ ከምቲ ዓንቶ ጀሚርዎ ዝነበረ፣ እንደውም ኣብቲ ሕዚ ኣብ ስልጣን ኣሎ ተባሂሉ ዝሕሰብ ኮሚኒቲ ኣብ ኦሮሞ ውሽጢ ዘለዉ ሓይልታት እዮም እቲ መረፃ ኣብ ግዜኡ ክካየድ እንደውም ብጣዕሚ ፀቕጢ ዝፈጥሩ ዘለዉ። ስለዚ ዘይዘሩ ናይቲ መንግስቲ ሌጂቲሜት ዝጠፍእ እቲ ብተጋሩ ወይ ብትግራይ ክልል ጥራሕ ኣይኮነን፣ ኣጠቓላሊ ከም ሃገር እዩ ናብ ዕንወት ክኸይድ። ስለዚ ተተኻኢሉ ፌደራል መንግስቲ መረፃ ኣብ ግዜኡ ንክካየድ ክገብር ክኽእል ኣለዎ፣ ሩል ኦፍ ሎው ብምኽታል። እንድሕር ተዘይኮይኑ ግን ክልላዊ መንግስታት ዘለወን ዓቕሚ ተጠቒመን ቤት ምኽረአን ክቕይራ ኣብ ግዜአን መረፃ ገይረን ሌጂቲሜት ዝኾነ መንግስቲ ክቕፅላ ኣለወን ኢለ ዝሓስብ። ፅቡቕ። ሃፍቶም፣ እተን ዘቐረብካየን ክልተ መፍትሒ ሓሳባት፣ እቲ ፌደራል ኣብ እዋኑ ምርጫ ክካየድ ምግባር፣ እንተዘይኮይኑ ግን ክልላት ናይ ባዕለን ምርጫ ከካይዳ። እቲ ሕገ መንግስቲ ይፈቅድ ዶ? ምስቲ ሕገ መንግስቲ ዝኾነ ኣብ ረፅሚ ወይ ኣብ ግጭት ዝኣትወሉ ኩነታት ዶ ኣሎ? ከምኡ እንተተገይሩ፣ ምናልባት ብሕገ መንግስቲ ኣንፃር፣ የማነ። ፅቡቕ። እታ ናይ ሃብቶም ሓሳብ ሂበ ናብቲ ናይ ባዕለይ ክምለስ እሞ፣ ኣብቲ ዘሎ ሕግና መረፃን ዝምልከት ፖለቲካዊ ውድባትን ብዝምልከት ሕጊ ናይ ምውፃእ ስልጣን ዘለዎ ዘፈፅም እውን መረፃ እውን ፌደራል መንግስቲ ስልጣን እዩ፣ በቲ ሕገ መንግስቲ መሰረት ማለት እዩ። ኣዋጅ ኣውፂኡ፣ ያው እቲ መረፃ ሕጊ ዝተመሓየሸ ኣሎ፣ ሕዚ ኣብ ድራፍት ዘሎ ማለት እዩ፣ ርእየ ነይረ። ብዛዕባ እዚ ዘቐምጦ ኩነታት የለን። ምናልባት ኣብኡ ክልላት ብናይ ፌደራል መንግስቲ ምርጫ ቦርድ ብዝእዝዞ ናይ ክልላት ምርጫ ካብ ሃገራዊ ምርጫ ተፈልዩ ንክካየድ ክገብር ይኽእል ዝብል ዓንቀፅ ተእትዮም ፀገም የብሉን። ዞሮ ዘይሩ ዘይሩ መፈፀሚ ኣካል ናይ መረፃ ቦርድ መረፃ እዩ፣ ከፈፅሞ ይኽእል እዩ። ግን ሕዚ ብዘለና መስርሕ ምግባር ዝከኣለሉ ኩነታት ናይ ሕጊ መሰረት የብሉን። ግን ክግበር ይኽእል እዩ። ያው ኣብ ድራፍት እውን ስለ ዘሎ ሓደ ዓንቀፅ ኣእቲኻ ክልላት ኣትሊስት ብክልል ደረጃ ኣብ ክልል ዘሎ መንግስቲ ሌጂቲሜት ዝኾነ መንግስቲ ምግባር ዝከኣለሉ ኩነታት ምፍጣር ይከኣል እዩ። እዚ ግን ፀገም ኣይፈትሖን እዩ። እቲ ዘሎ ፀገም ሃገራዊ ፀገም እዩ ዘሎ። ኦኬ፣ ክልላት መረፃ ገይረን ህዝቢ ዝተመረፀ መንግስቲ ብስልጣን ወፂኡ። ካብኡ ምስ ፌደራል፣ ምስቲ ብህዝቢ ዘይተመረፀ መንግስቲ ኣብ ፌደራል ዘሎ ክህልዎም ዝኽእል ርክብ ግን ከመይ ገይርካ ትፈትሖ? ዘወርበል ስዲ ኣበይ ተመሪፅካ ተይልዎ ኸ? ኣይተመረፀን እያ እቲ ፌደራል ደረጃ ዘሎ መንግስቲ ማለት እዩ። ስለዚ ብክልል ደረጃ ዘሎ ናይ ክልል ስልጣን መን እዩ ክሕዝ ዝብል ክፈትሐልና ይኽእል። ግን እቲ ፀገም ብዋናነት ሕዚ ዘሎ ሃገራዊ እዩ። ብዙሓት ፖለቲካዊ ውድባትን ኣብቲ ሃገራዊ ሪፕሬዘንቴሽን ክሳተፉ እዩ እቲ ዋና ኢንትረስቶም ካብ ክልል ዝለዓሊ ዝብል እምነት ስለ ዘለኒ ማለት እዩ። ካብኡ ናብቲ ሌጋሲ ዘልዕላ ሓደ ነጥቢ ደጋጊሙ ስለ ዘልዕላ ማለት እዩ። ናይ ቤት ፍርዲ ትኽክል እዩ። ናይ ትካላት ኢንስቲቱሽናል ፀገም ነይሩ። ናይ ዲሞክራሲያዊ ትካላት ንበለን ኣብያተ ፍርዲ፣ መረፃ ቦርድ፣ መሰል ሰብኣዊ መሰል ኮሚሽን፣ ሓባሲ ንብዓት ኩሎም ንብሎም ስርሖም ኣይሰርሑን ነይሮም። ብዙሕ ስራሕቲ ይሕለወና እዩ። እሶም ናይ ምጥንኻር ብሓደ ዓመት ዝውዳእ ጉዳይ ድዩ ኣይኮነን እዩ። ሕዚ እኮ እንታይ ድዩ እሞ እሺ እሶም ፀገም ተኮይኖምስ ብህዝቢ ዘይተመረፀ መንግስቲ ኣብ ስልጣን ይቐፅል ዜና ንብል ዘለና። እቲ ፀገም ክሳብ ዝፍታሕ ዘይተመረፀ መንግስቲ ኣብኡ ይቐፅል ዜና ንብል ዘለና እዩ። ከዚ ፀገም ክህሉ ይኽእል። ዘለሰር ይብል ኣየናይ ዝሓሸ ፀገም ካብቶም ፀገማት ዝሓሸ ኣየናይ እዩ ዝብል ተንርኢ ዝብል እንትን እዩ። ሓደ ሓደ ግዜ ምናልባት ሚዛንና ትክክል ስለ ዘይመስለኒ ኣብያተ ፍርዲ ተላዒሉ ከሲ ምስ ወይዘሮ መዓዛ ኣሸናፊ ኣታሒዙ ከምዚ ዓይነት ትክክለኛ ናይ ፍትሒ ኣቅጣጫ ሕዚ ዝተጀመረ ኢሉ ዘልዕሎ ኣሎ ድዩ? ለውጢ ድዩ ናይ ብሓቂ? ናይ ጠቅላይ ፍርዲ ቤት ፕሬዚደንት ኣብ ሰሙን ዝተዛረቡ እኮ ንፈልጥ ኢና። ኣብ ዘይምልከተን ናይ ኣሜሪካ ኤክስፒሪየንስ ኣልዒለን እሱ ባዕሉ ካልእ ኣጀንዳ እዩ። ናብ ካልእ ኣጀንዳ ከይወስደና እወ። ፖለቲካዊ ክራይሲስ ንክመፅእ ገይሩ ኣሎ። እሱ ባዕሉ ክብል ደልየ እዩ። ስለ ዘልዕላ ዝተዛረቦ ዘረባ ዓብዪ ሃገራዊ ፖለቲካዊ ኣጀንዳ ኮይኑ ኣሎ። ስለዚ እቲ ሓደ መፍትሒ እንታይ እዩ? ኣጀንዳ ሴት ናይ ምግባር ብፌደራል መንግስቲ ኣጀንዳ ማለት ዓይነት ኣጀንዳ ካብቲ ሕገ መንግስቲ ወፃኢ ዝኾኑስ ገና ዘይተኸሰቱስ ምርጫ ይካየድ ኣይካየድ ዝብል ዓብዪ ዛዕባ ንክኾን ብመድረኹ ኣብ ኣክሱም መፂኦም ጠቅላይ ሚኒስተር ዝተዛረብዎ ዝሓለፈ ሰለስተ ኣርባዕተ መዓልቲ ፕሬስ ሪሊዝ ዝሃብዎ ንርኢ ዘለና ኣጀንዳ ሴት ገይሮም ብዘይ መልሲ ሓዲጎምዎ ዝኸዱ ኩነታት እዩ ዘሎ። ካብኡ ወፂእና እቲ ዘሎ ሪል ፀገም ኢፍ ናበልና ኢፍ የቢሆን እንትናት ካብ ነቕምጥ ሃይፖቴሲስ ካብ ነቕምጥ ዘለዉ ፀገማት ናይ ሰላም፣ ናይ ድሕንነት፣ ናይ ሕጊ ልዕልነት ፀገም ኣሎ። እሱ ቅድሚ ኩሉን ልዕሊ ኩሉን ሂብካ ምስ ክልላት ምርድዳእ ተገይሩ ምስ ፖለቲካዊ ውድባት ተቃወምትን ኣብ ስልጣን ዘለውን ምርድዳእ ተገይሩ ሰላም ናይ ኣብ ዘረባና የማነ ከቋርፀካ ግዜና ተወዲኣ። ሓንቲ ደቂቃ እያ ዘላትኒ። ሓንቲ ደቂቃ እያ ዘላትኒ ነጋሲ። ይቕሬታ። ማለት እታ ደቂቃ እውንሲ ሓንቲ ናይ መወዳእታ ሓንቲ ሓፃር መልሲ ትህቡኒ እሞ እቲ ገምጋምን ርእይቶታትኩም ሂብኩም ኣለኹም። እቲ ምርጫ ክካየድ ድዩ ኣይካየድን፣ ካብ ብዙሕ ኣንፃሩ ማለት እዩ። ምርጫ ክካየድ ድዩ ኣይካየድን፣ ክካየድ ድዩ ኣይካየድን፣ ሓንቲ ቃል እንታይ ትብል? ኣነ ብልመስለኒ ብቲ ለሎ ኩነታት ምርጫ ክካየድ ልኽእለሉ ኩነታት የለይ። ፅቡቕ። ሃፍቶም፣ ምርጫ ክካየድ ድዩ ኣይካየድ እዩ? ብፌደራል ደረጃ ኣይካየድን። ብፌደራል ደረጃ ኣይካየድን። የማነ? ኣነ ግን ኣብ ዝኾነ ይኹን ክካየድ እዩ ኢለ ዝሓስብ። እቲ ዘሎ ኩነታት ክርኢ ከለኹ ዋላ ጠቅላይ ሚኒስተር ዘይካየድ ኣምሲሉ ተተዛረበ ኣብቲ ናይ መወዳእታ ሰዓት ግን ፅቡቕ። ሓንቲ ቃል። ዕድሉ ሰፊሕ ይመስለኒ። ፅቡቕ። ኣቶ የማነ ካሳ ኣብ ዩኒቨርሲቲ መቐለ መምህር ሕገ መንግስቲ ኣብ መቐለ፣ ካብ መቐለ ማለት እዩ። ሃፍቶም በርሀ ኣብ ማሕበራዊ ሚድያ ትነጥፍ፣ ካብ ከተማ መቐለ፣ ከምኡ እውን ኣብዚ ዋሽንግተን ዲሲን ከባቢኣን ዝነብር ኣክቲቪስት ነጋሲ በየነ፣ ኣብዚ ናይ ሎማዓንቲ ዘካፈልኩምና ሓሳባት ብሽመይን ብሽም ተኸታተልቲ ሬድዮ ድምፂ ኣሜሪካን የመስግን። ዝኸበርኩም ተኸታተልቲ እዚ ዘተ እዚ፣ እቲ ዘተ ኣይተወደአን፣ ቀፅልሉ፣ ርእይቶታት ሃብሉ፣ ላይክ እውን ግበሩ፣ ሸር እውን ግበሩ፣ ካልኦት እውን ክሰምዕዎ፣ ካልኦት እውን ርእይቶታት ክህብውሉን ክሳተፍሉን እሞ ኣብዚ ወዲእና ኣለና። የመስግን ንኩልኹም። የቐንየልና።